ጫማ ውስጤ በባንዲራው በማንነቴ ተሳስቦ ሲጨፈርማ ባህላችን ባለም ሲሰማ ኩራት ኩራት ተሰማ ውስጤ ራስ ባነዶ ናይ ርእሳዶ ብስፍቅሩዶ ገለይ ኣኽለና ይገለልክ ግን ተኸለምን ይርካ ሓደ ደርቢሻ ወደይ ተደርቢሸ በዓልታ ሓውላ ኣደርቢሸናኒ ሰሚዕኻ ምስጁዕኻ ሑብ የለን ኣቲ ኣስናን ክስከ ሑብከ የብለኪ ጓልዛ ጉማማዕ ያ ከመይኣታዚ ኣታ ክትዓርቀካ መዓስ በል ፋካ ከይሓስካ ናብዛ ገዛ ከይትዳኸል ኣደም የለ ናብ ሓውላ ለይካ ኸየ ዋ ኣብስናለ ኻ ዳዕዋ ከምዘልዓልካ ዳ ማዓስጠሽኒ ኣትገባብ እንደ ግበሪ ስቑስከበድ በጃኺ ኣታብ ጊባቦቶ ጀዊዕ ንብለካ ኣለኹ ጀዊዕ ንመግቢ ንፀለይ ኣቲ ኸጀ ይበል ክንድየ ኣነ ላሜ ክንድየ ካብ ገለ እንድየ ዳምዳም ኢለ ኸጀ ይበልኪ ሰብፃኹልክ እንታይ ይገብር ከርኤከ ኸጀ ይፈክየ ፅቡቅ እየ ፋካ ደምፂሓ እንታይ ይባእስለና ፋካ ይባእስና እዩ ዋ ስጋ ንእስነተይ ላሜሽመይስከይት መሓል እዩ መሕሰብ ይኸይማ ዛብሎ ጓል ዛ ጉማማ ካላሽለይ መግዕ ብርፅሞያ መለለሊ ገሊ እዛ ውሻዕድያ ወይ ንሽሾመሊኻ እልብእልብ ዘራይ ንብትዕቦምላ መትሓሽከትካፍላይ ሳላትዝግዓንያጠነትሕዳይ ውቃው መሊዓ ኣብ በተማርሳተላይ ዛካላሽነቱ ትደሽ መከልታእም ላትተሓተ ድርቶ ባሕሪ ባራ ጥግሕ ምስ ብሊኻን ገረግራስ መራ ወይ ካውልዘ ሓይሊ ምስትንዑስ ቁፅራ ዕጥቃ ምስክሊ ካላሽን ዝናራ ዛካላሽእነቱ ትደሽነት ከልታእም ترني بس مخلص لعين محسن